በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኀደረ ላዕሌሃ ቃል ሥጋ ኮነ ወተወልደ እምኔሃ። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ኣብ ቀረባን ኣብ ርሑቕን ኮንኩም ነዚ መደብ እዚ ኣብ ምክትታል እትርከቡ ዝኸበርኩም ምእመናን ወምእመናት፣ ብስም እግዚኣብሔር ደሓን ዶ ኣለኹም? ኣብ ሓድነቱ ካልኣይ፣ ኣብ ሰለስትነቱ ራብዓይ ዘይብሉ፣ ብሓድነትን ብሰለስትነትን ጸኒዑ ዝምለኽ እግዚኣብሔር ኣምላኽና ክብርን ምስጋናን ይብጽሓዮ። ንቅድስት ድንግል ማርያም፣ ንመስቀል ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ንኹሎም ቅዱሳን ጻድቃን ሰማዕታት በብመዓርጎም እግዚኣብሔር ብዝሃቦም ክብርን ምስጋናን ይብጽሓዮም። ከም ፍቓድ እግዚኣብሔር ንሎሚ መበል 11 ክፋል ናይ ትምህርትና ሓዳርን ጸቕጢ ኣእምሮን ዝብል ትምህርቲ ክንመሃር ኢና። ጥበቡን ምስጢሩን እግዚኣብሔር ይግለጸልና። ብመጀመርታ ነቶም ኣብዚ ዓለም እዚ ብጸቕጢ ኣእምሮ ብጭንቀት ተናዊጾም ዘለዉ ጥዕናን ሰላምን ቅሳነትን እግዚኣብሔር ክዕድሎም ናቱ ቅዱስ ፍቓዱ ይግበረልና። ከምቲ ብተኸታታሊ ትምህርቲ ንመሃሮ ዘለና፣ ኣብዚ ዓለም እዚ ኣእምሮ ናይ ሰብ ብዝተፈላለየ መንገዲ ኣብ ጸቕጥን ኣብ ነውጽን ከም ዝበጽሕ ብተኸታታሊ ክንመሃሮ ቀኒናን ጸኒሕናን ኢና። ንሎሚ ከም ፍቓድ እግዚኣብሔር እንመሃሮ ትምህርትና ድማ፣ ብፍላይ ኣብዚ ዘመን እዚ ብብዝሒ ኣብዚ ዓለም እዚ ንሰብ ኣብ ነውጽን ኣብ ጸቕጢ ኣእምሮን እናብጽሖ ዝኸይድ ዘሎ፣ እዚ ናይ ሓዳር ህይወት ብሓደ ምንባር ዝብል እዩ። ነዚ ኸኣ ምጽዋር ብምስኣኖም ብዙሓት ሰባት ኣብ ፍትሕ ይበጽሑ፣ ኣብ ምቅትታል ንሓድሕዶም ይበጽሑ ኣለዉ። ብዙሓት ሰባት ምስዚ እንተ ደኣ ክነብር ኮይነ፣ ኣብ ዘይግዜይ ሓሚመ ክመውት እንተ ዘይኮይነ፣ ምስዚ ሰብ እዚ ቅሳነት የብለይን፣ ህይወተይ ፋሕፋሕ ኣቢልለይ፣ ህይወተይ ፋሕፋሕ ኣቢላቶ፣ ንዓኣ ክብል ከምዝን ከምትን ከም ዘይገበርኩ፣ ሕጂ ግን ጥራሕ እያ ኣትሪፋትኒ። ንዓኣ ናብዚ ዓዲ እዚ ከእቱ ክንድዚ ከፊለ፣ እንተኾነ ግን እዛ ሰብ እዚኣ ከምዝን ከምትን ፈድያትኒ እናተባህለ፣ ብብዝሒ ሎሚ ኣብ ዕላላት እንሰምዖን ኣብ ዝተፈላለየ ማስ ሜድያ ዝረአ ዘሎን፣ ብሓፈሻ ድማ ኣብ ሕብረተሰብና እናገነነ ዝኸይድ ዘሎ እዚ ህይወት እዚ እዩ። ክቡራን ህዝበ እግዚኣብሔር፣ ስለዚ ዓለም ኣብዚ ደረጃ እዚ ኣብ ዘላትሉ ዘመን፣ ቅድስት ቤተ ክርስቲያንና፣ ቅዱስ መጽሓፍ፣ እግዚኣብሔር ከ ንዓና ብዛዕባ ሓዳር እንታይ እዩ ዝብለና? ክቡራን ህዝበ እግዚኣብሔር፣ ብመጀመርታ ብዛዕባ ሓዳር ክንፈልጦን ክንመሃሮን ዝግብኣና ነገር እንተ ደኣ ሃልዩ፣ ዝኾነ ሰብ ኣብ ዓለም ዝገብሮ፣ ዝሰርሖ፣ ዝዓዮ ዝኾነ ነገር ፈሊጡ ተማሂሩ እንተ ደኣ ኣትይዎ ውጽኢታዊ ይኸውን። ድሕሪ ምምሃሩ ድማ ነቲ ዝተምሃሮ ነገር ኣብ ተግባር እናርኣዮን እናውዓሎን ክኸይድ ከሎ፣ እዚ ሰብ እዚ ኣብ ህይወቱ ዕዉት ዝኸውን በዚ መንገዲ እዚ እዩ። ንኣብነት ሰብ ናብ ሕክምና ከይዱ እዝን እዝን ሕማም ኣለካ እሞ እዚ ወሓጥ እዚ ክበሃል ከሎ፣ ነቲ ዝውሕጦ ከኒና ሰዓት ክንደይ፣ ኣበይ፣ ብኸመይ መንገዲ፣ ቅድሚ መግብን ድሕሪ መግብን ከየጻረየ እንተ ደኣ ውሒጥዎ ጥዕና ክኾኖ ኣይክእልን እዩ። እቲ ንጥዕና ኢሉ ዝተሰርሐ ከኒና ብዘይ ፍልጠት እንተ ተበሊዑ ግና ቀታሊ እዩ። ኣብ ህይወት መኪና ምዝዋር ጽቡቕ እዩ። ብመኪና ጌርካ ክትመላለስ፣ መኪና ምምራሕ ጥዑም እዩ። መኪና ክትመርሕ ከለኻ ግን ብትምህርቲ ተለማሚድካ እንተዘይኮይኑ ግና ውጽኢቱ ጽቡቕ ኣይኮነን። ስለዚ ኣብ ህይወትና ድማ ሓዳር ይኹን ካልእ እንኣትዎ እሞ ድማ ኣብ ህይወትና ወሳንን እቲ ዝበዝሕ ኣብ ዕድሜና ድማ እንነብሮ እግዚኣብሔር ዕድመ እንተ ደኣ ሂብና ናይ ሓዳር ህይወት እዩ። ስለዚ እዚ ስለ ዝኾነ ድማ ብዛዕባ ሓዳር ሎሚ ኣብ ቅድስቲ ቤተ ክርስቲያንና ብመምህራን ቤተ ክርስቲያን ብዙሕ ግዜ እናተምሃረ ዝኸይድ ዘሎ ስለ ዝኾነ፣ በዚ መንገዲ እዚ እግዚኣብሔር ኣብ ሓዳር እንታይ እዩ ዝእዝዘና፣ ኣብ ሓዳር እንታይ እዩ ዝብለና ኢልና ንትምህርቲ ሓዳር ተማሂርና እንተ ኣቲናዮ ውጽኢታውያን ንኸውን። ስለዚ በዚ መሰረት እዚ እዩ ድማ ሎሚ ትርጉም ሓዳር እንታይ ምዃኑ፣ ትርጉም ፍቕሪ እንታይ ምዃኑ ሰኣን ምፍላጥናን ሰኣን ምስትውዓልናን እናተፋቐርና ከም ዘይተፋቐርና፣ እናተኸባበርና ከም ዘይተኸባበርና ኮይኑ ዝስምዓና ዘሎ ንእሽተይ ኣብ ህይወትና ግጭት ወይ ከኣ ንእሽተይ ነውጺ፣ ንእሽተይ ባእሲ ኣብ ዘጋጥም ግዜ ቀልጢፍና ናብ ፍትሕን ባእስን ንበጽሕ ዘለና። ፍቕሪ ማለት ኣብ ሓዳር እንታይ ማለት ምዃኑ፣ ብሓደ ብሓዳር ምቕጻል ማለት እንታይ እዩ እቲ ትርጉሙ ክርድኣና ስለ ዘይከኣለ እዩ። ስለዚ ክቡራን ህዝበ እግዚኣብሔር፣ መጽሓፍ ቅዱስ ብዛዕባ ቃል ኪዳን መጀመርታ ዝመስረተ ባዕሉ እግዚኣብሔር ኣምላኽ ምዃኑ ከምዚ ብምባል ኦሪት ዘፍጥረት ምዕራፍ 2 ፍቕዲ 18 ገሊጽልና ኣሎ። ወይቤ እግዚኣብሔር ኢኮነ ሠናየ ለእጓለ እመሕያው ይንበር ባሕቲቶ ኣላ ንግበር ሎቱ ቢጸ ዘትረድኦ ይብል። ኦሪት ዘፍጥረት ምዕራፍ 2 ፍቕዲ 18። እግዚኣብሔር ድማ ከምዚ በለ፣ ንወዲ ሰብ ወይ ከኣ ንሰብኣይ በይኑ ክነብር ጽቡቕ ኣይኮነን እሞ፣ ንዕኡ እትበቅዕ፣ ንዕኡ እትሰማማዕ ደጋፊት ክገብረሉ በለ ይብል። ስለዚ እግዚኣብሔር ኣምላኽ ብመጀመርታ ደጋፊት ክትህልዎ ኣለዋ ኢሉ ንሰብኣይ ዝመረጸ፣ ዝሓሰበ ባዕሉ መድኃኔ ዓለም እግዚኣብሔር ኣምላኽና እዩ። ስለዚ በዚ መሰረት እዚ ኣብ መወዳእታ ድማ ንሄዋን ፈጢሩ ናብ ኣቦና ኣዳም ዘምጸ፣ ኣዳም ድማ ምስ ረኣያ፣ እዚኣ ስጋ ካብ ስጋይ፣ ዓጽሚ ድማ ካብ ዓጽመይ እያ እሞ፣ ሰበይቲ ክትኮነኒ ይግባእ ኢሉ ዝመረጸ ባዕሉ ኣቦና ኣዳም ነይሩ። ስለዚ እዚ ሎሚ እንምስርቶ ዘለና፣ እዚ ሎሚ ኣብ ዓለም ኣትዩ ዘሎ ብሓደ ምንባር ብመንገዲ ሓዳር እግዚኣብሔር ኣምላኽ ዝመስረቶ፣ ብመንገዲ እግዚኣብሔር ኣምላኽ ድማ ዝመጸ እዩ። እዚ ብመንገዲ እግዚኣብሔር ኣምላኽ ዝተመስረተ ናይ ሓዳር ናይ ቃል ኪዳን ናብራ ድማ መጀመርታ ክምስረት ከሎ እግዚኣብሔር ሰብኣይ በይኑ ክነብር ጽቡቕ ኣይኮነን፣ ንዕኡ እትሰማማዕ ደጋፊት ክገብረሉ ብምባል ዝተጀመረ እዩ። ስለዚ እቲ ናይ መጀመርታ ትእዛዝ እግዚኣብሔር ኣዳም በይኑ ክነብር ጽቡቕ ኣይኮነን ዝብል እዩ። ስለዚ ሰብኣይ ይኹን ሰበይቲ በበይኖም ክነብሩ ጽቡቕ ከም ዘይኮነ መጽሓፍ ቅዱስ ይምህረና። እኳ ደኣ ደጋፊት ክትህልዎ፣ ደጋፊ ክህልዋ ዝመረጸን ዝገበረን ዝኣዘዘን ባዕሉ እግዚኣብሔር እዩ። በዚ መሰረት እዚ እዩ ድማ ኣብ ትምህርቲ ቤተ ክርስቲያንና ሓዳር ተደጋጊፍካ ብሓደ መንግስተ ሰማያት ንምእታው፣ ናብ መንገዲ እግዚኣብሔር ኣምላኽ ንምእታው ካብ እግዚኣብሔር ዝተዋህበና ዓቢ ጸጋ እናተባህለ ዝንገረና ዘሎ። ከምቲ ጥበበኛ ሰሎሞን ኣብ ምዕራፍ 4 ካብ ፍቕዲ 9 ገሊጽዎ ከም ዘሎ፣ ተደጋጊፍና ካብ ሓደ ወይ ካብ በበይንና ምንባር ክልተ ኮይንና ተደጋጊፍና ምንባር ከም ዝበልጽ መጽሓፍ ቅዱስ እውን ከምዚ ብምባል ብኣፍ ጥበበኛ ሰሎሞን ምዒድና ገሊጽልና ኣሎ ይብል። እዚ ኸኣ ብጻዕሮም ጽቡቕ ጻማ ክረኽቡ ስለ ዝኽእሉ ካብ ሓደስ ክልተ ምዃን ይሓይሽ። ሓደ ካብኦም እንተወደቐ ሓደ ከተንስኦ ይኽእል፣ ሓደ በይኑ እንተኾይኑ ግና እንተወደቐ ዘተንስኦ የልቦን እሞ ወይልኡ። ከምኡ ኸኣ ክልተ ብሓደ እንተደቀሱ ይማሙቑ፣ ሓደ በይኑ እንተደቀሰ ግና ከመይ ኢሉ ይማሙቕ ይብል። እቲ ንሓደ ሰብ ክስዕሮ ዝኽእል ሓደጋ ክልተ ሰብ ክቃወምዎ ይኽእሉ እዮም። ብሰለስተ ዝኸረረ ገመድ ቀልጢፉ ኣይብተኽን ብምባል ቅዱስ መጽሓፍና ጥበበኛ ሰሎሞን ኣብ መክብብ ምዕራፍ 4 ካብ ፍቕዲ 9 ጀሚሩ ገሊጽልና ኣሎ። ስለዚ ክቡራን ህዝበ እግዚኣብሔር፣ እግዚኣብሔር ኣምላኽና ዝኣዘዘና ጻዕርና ፍረ ክንረኽበሉ፣ ኣብዛ ዓለም እዚ ማሚቕና ክንነብር፣ ንሓደ ዝስዕሮ ፈተነን ናይ ጸላኢ ሰናያት ውግእን ድማ ተደጋጊፍና ብጸሎት፣ ብምስትውዓል፣ ብምትሕግጋዝ ንኽንስዕሮ ነዛ ዓለም እዚኣ ክንሰግራ ብዓቢኡ ካብ ሓደ ክልተ ምዃን ይበልጽ ብምባል መጽሓፍ ቅዱስ እናመሃረና፣ እዚ ዘለናዮ ዘመን ግን እቲ ናይ መጀመርታ ንወዲ ሰብ ካብ ሃይማኖቱ፣ ንወዲ ሰብ ካብ ናይ ሓዳር ነገር ዝፈልዮ ዘሎ፣ ኣብ ሓዳር ጽልኣት ዘሕድረሉ ዘሎ እንታይ እዩ እንተተባህለ፣ በይንኻ ምንባር ይበልጽ ዝብል ፍልስፍና ንዓለም እናዓብለለ ይኸይድ ስለ ዘሎ፣ እታ ጓል ኣንስተይቲ ሓደ ወይ ክልተ ወሊዳ ካብ ሕጂ ንንዮ ምስ ሰብኣይ ምንባር ይኣኽለኒ፣ ንውላደይ ባዕለይ ምዃን ኣይስእንየ ብምባል ሲንግል ማም ዝብል ህይወት እናተመረጸ፣ በይንኻ ኣደ ምዃን እናተመርጸ፣ ንዝወለድክዎም ምውላድ ምዃን ኣይስእንየ እናተባህለ ወይ እውን ብዕላማ ክልተ ወይ ሰለስተ ወሊደ ክፋታሕ እየ ብዝብል ኣብ ኣእምሮአን ብዝቐርጾ ብዙሓት ደቂ ኣንስትዮ እናተጋገያ ይኸዳ ኣለዋ። እግዚኣብሄር ምስትውዓል ይዓድለን። ብዙሓት ደቂ ተባዕትዮ እውን ልክዕ ከምኡ። ስለዚ ነዚ ኣተሓሳስባ እዚ ግን መጀመርታ ቅዱስ መጽሓፍ ክንመሃሮን ክንርድኦን ዝግብኣና ትእዛዝ እግዚኣብሄር በይንኻ ምንባር ዘይኮነ ክልተ ብሓደ ኮይንካ ምንባር ጽቡቕ እዩ፣ ጥዑም እዩ ይብለና ኣሎ። ንሕና ኣብዚ ዘለናዮ ዘመን እነተኣታትዎ ዘለና ድማ ካብ ሕጊ እግዚኣብሄር ምስ ወጻና ከም ድላይና ክንከውን እሞ ድማ ብዘይ ሃይማኖት ምንባር እናተለማመድናዮ ንኸይድ ስለ ዘለና ካብቲ ፍቓድ እግዚኣብሄር ወጺና ንሕና ብዝፈልሰፍናዮ ንሕና ብእንሓስቦ በይንኻ ምንባር እዩ ጥዑም፣ በይንኻ ምንባር እዩ ጽቡቕ እናተባህለ ኣእምሮ ናይ ወዲ ሰብ ካብቲ እግዚኣብሄር ኣምላኽ ጽቡቕ እዩ ዝበሎ እናውጻናዮ ንኸይድ ዘለና ሰባት ውሑዳት ኣይኮናን። ስለዚ ምእመናን እቲ ናይ መጀመርታ ክነስተውዕሎ ዝግብኣና ትእዛዝ እግዚኣብሄር ንሕና ተሓጋጊዝና ንሕና ነዚ ዓለም እዚ ስዒርና ብሓደ ኮይንና ነቲ ንሓደ ዝስዕሮ ፈተና ኣሊናን ካብዚ ወጺናን ንመንግስተ ሰማያት ክንኣቱ እዩ። ትእዛዝ ዓለም ድማ ነዛ ዓለም እዚ በይንኻ ኮይንካ ጽዒርካን ደኺምካን ደቅኻ የዕቢኻን ኣብዛ ዓለም እዚ ብሉጽ ሰብ ንምዃን ዝብል እዩ። ስለዚ እዚ እንተ ደኣ ኮይኑ ድማ ንሓዳርና ንሃሲ ዘለና፣ ንእግዚኣብሄር ኣምላኽ ነጉሂ ዘለና፣ ነቶም ዝወለድናዮም ውላድ ምስ ኣቦን ምስ ኣደን ከም ዘይዓብዩ፣ እታ ኣደ ኣነ በይነይ ከዕብዮም እየ እንተበለት፣ ነቶም ዝተወልዱ ስድራ ቤት፣ ነቶም ዝተወልዱ ህፃናት ብዘይ ኣቦ፣ ፍቕሪ ኣቦ ከም ዘየስተማቕሩ፣ ናይ ኣቦ ነገር ጎዲልዎም ከም ዝዓብዩ እናገበርና ንኸይድ ከም ዘለና ክነስተውዕሎ ይግብኣና እዩ። ስለዚ ምእመናን ህዝበ እግዚኣብሄር፣ እግዚኣብሄር ኣምላኽና ሰብኣይ በይኑ ክነብር ጽቡቕ ኣይኮነን፣ ንዕኡ እትበቅዕ፣ ንዕኡ እትሰማማዕ ደጋፊት ክገብረሉ ኢሉ። ኣብ ሓዳር ሰብኣይ እናተደገፈ ክነብር፣ ሰበይቲ ድማ በይና ደጋፊት ኮይና ክትነብር ዝተፈጥሩ ዘይኮኑ፣ ከምቲ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 3 ፍቕዲ 7፣ ሰብኡት ከኣ ነንስቶም ክሕግዙ ከም ዘለዎም፣ ንሳተን ድኹማት ፍጥረት እየን እሞ ደግፍወን፣ ሓግዝወን ብምባል ኣብ ቀዳማይ መልእኽቲ ጴጥሮስ ምዕራፍ 3 ፍቕዲ 7 ብተፈጥሮ ድኻም ስለ ዘለወን፣ ንሕና ድማ ሰብኡት ነንስትና እናደገፍናየን እናሓገዝናየን ክንነብር መጽሓፍ ቅዱስ ኣዚዝና እዩ። ሰበይቲ ንሰብኣያ ክትሕግዞ፣ ሰብኣይ ድማ ንሰበይቱ ክሕግዛ። ስለዚ ቃል ኪዳን ትርጉም ሓዳር ክልቴኻ እናተሓጋገዝካን እናተደጋገፍካ ምንባርን እምበር፣ ሓደ ደጋፊ፣ ሓደ ድማ ተደጋፊ፣ ሓደ ሓጋዚ፣ ሓደ ድማ ተሓጋዚ ጥራይ በይኑ ኮይኑ፣ ንሱ ወይ ንሳ ምሕጋዝ እንተቋሪጻቶ፣ እቲ ሓዳር ድማ ዝብተን ከም ዘይኮነ መጽሓፍ ቅዱስ ገሊጽዎ ኣሎ። ስለዚ ነዚ ድማ መተርጉማን ኣቦታትና ክምዕዱናን ክመኽሩናን ከለዉ፣ መዓልቲ ዝበሃል ናይ ምንታይ ውጽኢት እዩ እንተተባህለ፣ መዓልቲ ማለት ናይ ለይትን ናይ ቀትርን ውጽኢት ሓደ መዓልቲ ተባሂሉ ይቑጸር። በዚ ናይ ዓለምና ተፈጥሮ ክረአ ከሎ ድማ፣ ኣብ ገለ ዋርሕ መዓልቲ ኣዝዩ ይነውሕ፣ ኣብ ገለ ዋርሕ ድማ እቲ ለይቲ ኣዝዩ ይሓጽር። ኣብ ገሊኡ ድማ ብግምጣል ናይዚ እቲ ለይቲ ኣዝዩ ይነውሕ፣ እቲ መዓልቲ ድማ ኣዝዩ ይሓጽር። ስለዚ ነዚ ድማ ኣቦታትና ክገልጽዎ ከለዉ፣ ልክዕ ናይ ለይትን ናይ ቀትርን ተወሃሂዱ ሓደ መዓልቲ ከም ዝፈጠረ፣ ሰብኣይን ሰበይትን ድማ ክልቲኦም ብተዋህዶ ሓደ ቃል ኪዳን፣ ሓደ ኣካል ይኾኑ ይብል። ስለዚ ከምቲ ሓደ ሓደ እዋን መዓልቲ ነዊሑ፣ ለይቲ ድማ ዝሓጽር፣ መዓልቲ ዝተመሰለ ሰብኣይ፣ ለይቲ ዝተመሰለት ድማ ሰበይቲ እያ እሞ፣ ሓደ ሓደ እዋን ሰብኣይ ዝጾረሉ ግዜ ኣሎ፣ ሓደ ሓደ እዋን ድማ ለይቲ ከም ዝነውሕ ሰበይቲ ትጾረሉ ግዜ ድማ ኣሎ። ስለዚ ሓዳር ክካየድ እንተኾይኑ ኩሉ ግዜ ልሙጽ ዝበሃል ነገር የለን። ኩሉ ግዜ ሰበይትኻ እናጾረትካ፣ ሰበይትኻ እናኸኣለትካ፣ ሰበይቲ ጥራይ ንዓኻ እናተዓገሰትካ ትነብረሉ ህይወት ማለት ኣይኮነን። እንታይ ደኣ ሓደ ሓደ እዋን እቲ ሰብኣይ ክጸውር፣ ሓደ ሓደ እዋን ድማ እታ ሰበይቲ ክትጸውር፣ ክልቴኻ ግን ነቲ ሓዳር ብማዕረ ክትሰርሓሉ፣ ብማዕረ ክትጎየሉ፣ ብማዕረ ድማ ክትጸሮ፣ ብማዕረ ድማ ክትደኽመሉ እንተ ደኣ ክኢልካ፣ ካብቲ ጸቕጢ ኣእምሮ ኢልና ንመሃሮ ዘለና ብሓዳር ዝመጽእ እናተነገፍናን እናወጻእናን ንኸይድ። ስለዚ ክቡራን ህዝበ እግዚኣብሔር፣ ክቡራን ህዝበ ኣምላኽ፣ ሎሚ እንመሃሮ ዘለና ትምህርቲ ኣብ ቅድስት ቤተ ክርስቲያንና ብሰንኪ ሓዳር ከምዚ ገይረ፣ ከምዚ ጽዒረላ፣ ንሳ ግን ኣይትርድኦን ነቲ ኣነ ዝገብሮ፣ ወይ ከኣ ንሳ ድማ ኣነ ክንድዚ ጼረዮ በዚሕኒ እናተባሃለ፣ ኩሉ ግዜ ንሓደ ነገር ወጺዕኻ ትኸዶ ህይወት ከም ዘይኮነ፣ እዚ ድማ እግዚኣብሔር ኣምላኽ ክልቴና ደገፍቲ ክንከውን፣ ክልቴና ድማ ተደገፍቲ ብማዕረ በብግዜኡ እናተጸዋወርና ክንከይድ ዝመስረተልናን፣ ነዚ ሓዳር እዚ ብኸምዚ ተመሪሕናዮ ድማ ካብዚ ነውጺ ዝበሃል ዘሎ ህይወት ክንወጽእ ከም እንኽእል እግዚኣብሔር ይምህረና ኣሎ እሞ፣ ንሕና ድማ በዚ እግዚኣብሔር ኣምላኽ ዝምዕደና ዘሎ በዚ መንገዲ እዚ ክንከይድ ናይ እግዚኣብሔር ቅዱስ ፍቓድ ይኹነልና። ስለዚ ትርጉም ናይ ቃል ኪዳን ክልቴና ክንደጋገፍ ዝተጀመረ እንተ ደኣ ኮይኑ፣ መጀመርታ ቅድሚ ናብ ቃል ኪዳን ናብ ሓደ ምዃን ምምጻእና፣ እቲ ኣመራርጻናን ናብዚ ቃል ኪዳን ዘምጻእናን እንታይ እዩ ዝብል መሰረታዊ ነገር ኣገዳሲ እዩ። ምኽንያቱ ክቡራን ህዝበ እግዚኣብሔር፣ ኣብዚ ዓለም እዚ ጠንቂ ባእሲ፣ ጠንቂ ዕግርግር፣ ጠንቂ ናይዚ ጸቕጢ ኣእምሮ ንብሎ ዘለና ነገር እንታይ እዩ እንተተባሃለ፣ ካብቲ ብዙሕ ሓደ ንምግላጽ እምበር፣ እዚ ንገልጾ ዘለና ጥራይ እዩ ማለት ግን ኣይኮነን። ክቡራን ህዝበ እግዚኣብሔር፣ ኣብ ህይወትና እናስተውዓልናዮ ክንከይድ ዝግብኣና ነገር፣ መጀመርታ እንተ ደኣ ናብ ቃል ኪዳን ክንበጽሕ ክንኣቱ ኮይንና፣ ፈሊጥና፣ ተማሂርና ንኣትዎ ጽቡቕ እዩ ከም ዝበልናዮ፣ እታ ዘምጽኣ ጓል ኣንስተይቲ ብኣተሓሳስባኣ ይኹን ብኹሉ ነገራታ መዚኑ እንተምጺእዋ ውጽኢታዊ ይኸውን። እዚ ማለት ከኣ እንታይ እዩ እቲ ንብሎ ዘለና እንተተባሃለ፣ ትርጉም ቃል ኪዳን ንምድግጋፍ፣ ንምትሕግጋዝ እንተ ደኣ ኮይኑ፣ መሰረታዊ ነገር ኣብ ሓዳር ሓደ ሰብ ንጓል ኣንስተይቲ ክመርጽ ወይ እታ ጓል ኣንስተይቲ ንሰብኣያ ክትመርጽ እንተ ደኣ ኮይና፣ እቲ መሰረታዊ ነገር ክቕመጥ ዘለዎ ነገር እንታይ እዩ እንተተባሃለ፣ ቀዳማይን ልዕሊ ኩሉን እትድግፎ፣ ንሳ ድማ ዝድግፋ ምዃኑ ነዚ ኣስተውዒሎም ክመራረጹ ይግባእ እዩ። እዚ ኣብቲ ትርጉም ናይ ቃል ኪዳን ከመይ ኢልካ ትመርጽ ዝብል ሰፊሕ ስለ ዝኾነ፣ ኣብቲ ናይ ሓዳር ዝብል ትምህርቲ ብሰፊሑ እንሪኦ ኮይኑ፣ ኣብዚ ሎማዓንቲ ንመሃሮ ዘለና ግን ናብ ጸቕጢ ኣእምሮ ዘብጽሓና ነገር ጥራይ ምስኡ ተኣሳሲርና ንመሃር ስለ ዘለና፣ ሰብኣይ ንሰበይቲ፣ ሰበይቲ ድማ ንሰብኣያ ክትመርጾ ከላ፣ እቲ ናይ መጀመርታ ነገር ንምድግጋፍ ስለ ዝኾነ፣ ትርጉም ናይ ቃል ኪዳን፣ ትርጉም ናይ ሓዳር ዝድግፋ ምዃኑ፣ እትድገፎ ምዃና በዚ መንገዲ እዚ ክመራረጹ ይግባእ። ኣብ ምንታይ እዮም ክደጋገፉ? ልዕሊ ኩሉ ንሕና ኣብዚ ናይ ክርስትና ትምህርቲ መሰረታዊ ነገር ክንሪኦ ዝግብኣና ነገር፣ ንመንግስተ ሰማያት ንምእታው እትድግፈካ፣ ንመንግስተ ሰማያት ንምእታው ድማ ዝድግፋ ምዃኑ ኣረጋጊጻ ናብ ቃል ኪዳን እንተበጺሕና፣ እዚ ንብሎ ዘለና ናይ ጸቕጢ ኣእምሮ ነገር እናጎደለ ይኸይድ። ምኽንያቱ ኣብዛ ዓለም እዚ ጽባሕ ንግሆ ብዛዕባ መንግስተ ሰማያት ዝሓስቡ ሰብኣይን ሰበይትን ነዚ ብዛ ዓለም እዚ ዘሎ ዘባእሶም ነገራት ተጸዋዊሮም ክሓልፍዎ ይኽእሉ እዮም። ምኽንያቱ እቲ ምጽውዋር ዝብል ዓስቢ መንግስተ ሰማያት ምዃኑ፣ እቲ ኣብ ሓዳር ዝመጽእ ፈተና እንታይ ምዃኑ ስለ ዝፈልጡ፣ ልክዕ ነዚ ናይ ምድራዊ ህይወቶም ፈተና ምዃኑ፣ ንዕኡ እንተ ደኣ ስጊሮሞ፣ ንዕኡ እንተ ደኣ ስዒሮሞ፣ ጽባሕ ንግሆ ዘይትሓልፍ ገነት መንግስተ ሰማያት ከም ዝኣትዉ፣ ነዚ ነገራት እዚ የስተውዕልሉን የስተብህልዎን ስለ ዝኾኑ፣ በዚ መንገዲ እዚ እታ እተምጽኣ ሰበይቲ ንመንግስቲ ኣምላኽ፣ ንመንግስተ ሰማያት ንምእታው እትድግፈካ ሰበይቲ፣ ፍርሃት እግዚኣብሔር ዘለዋ እንተ ደኣ ኮይና፣ እዚ ንብሎ ዘለና ናይ ጸቕጢ ኣእምሮ ነገር እናጎደለ ይኸይድ። ስለዚ ካብዚ ሓሊፉ ሎሚ ኣብዛ ዓለም እዚ ናብ መርዓ ዘብጽሓና ዘሎ፣ ናብዚ ቃል ኪዳን ዘእትወና ዘሎ ግን እዚ ንብሎ ዘለና ዘይኮነስ እንታይ እዩ ዝኸውን ዘሎ እንተተባህለ፣ ኣብዛ ዓለም እዚ ከምዚ ገለገለ ተዛረብቲ ሓንቲ ነዲኣ እንተኾነት ጽባሕ ንግሆ እቲ ሃብታ ከም ዝወርሶ፣ እቲ ገንዘባ ንዓይ ዝኸውን ሰበይቲ እናተባህለ ብዓይኒ ብልጭልጭን ብዓይኒ ናይዚ ዓለም እዝን ጌርካ ትኣትዎ እሞ ጽባሕ ንግሆ ንስኻ ዝደለኻ ንገንዘባ ንዓ ስለ ዘይከውን ነቲ ገንዘባ እምበር ንዓ ክትጻወራ ኣይትኽእልን። ስለዚ እቲ ገንዘብ እንተዘየለ ንሳ እውን ኣይተድልየካን። እቲ ገንዘብ እንተተወዲኡ ንዓኣ ንኽትፈትሓ ንዓኣ ክትበኣሳ ቀሊል ነገር ይኸውን። ስለዚ ክቡራን ህዝበ እግዚኣብሔር እታ ጓል ኣንስተይቲ እውን ልክዕ ንሰብኣይ ክትመርጾ ከላ ናብ ደገ ይወስደኒ ዶ ይኸውን፣ ናብ ከምዚ ሃገር የብጽሓኒ ዶ ይኸውን እንተ ደኣ ኮይኑ እቲ ሚዛን እቲ መምዘኒ ናብ ቃል ኪዳን ዘእቱ ዘሎ እዚ ናብኡ ከብጽሓኪ ኢሉ ዝሓሰቦ ነገር እንተዘይተሳሊጡ ጽባሕ ንግሆ ንዕኡ ክትዕገስዮ ንዕኡ ኢልኪ ክትነብሪ ከም ዘይትኽእሊ ዝተፈልጠ ነገር እዩ። ስለዚ ክቡራን ህዝበ እግዚኣብሔር ዕላማ ቃል ኪዳን እቲ መሰረታዊ ነገር ምስ ፈረሰ ቃል ኪዳንን ሓዳርን ድማ ክጸንዕ ኣይከኣለን። ስለዚዩ ድማ ካብቲ መሰረታዊ ነገር ኣመራርጻ ነቲ ምድራዊ ነገር ኢልና እምበር ንሰማያዊ ነገር ኢልና ንኣቱ ስለ ዘየለና እቶም ስድራ ቤት እውን እንተኾኑ ንጓሎም ከመርዕዉ ከለዉ ኣብዚ ዘለናዮ ዘመን ተበጺሑ ዘሎ እዚ ሃብታም እዩ፣ ንዓኺ ኮይንኪ ንዓና ድማ ክትኮኒ ስለ ዝግባእ ብግዴታ ነዚ እንተዘይተመርዓኽዮ ነዚ እንተዘይኣተኽዮ እናተባህለ ብጸቕጢ ናይ ስድራ ቤት ኣብ ሓዳር ዝኣትዋ ዘለዋ ኣሓት ውሑዳት ኣይኮነን። ናይዚ ውጽኢት እዚ ድማ ኣብቲ ሓዳር ብምኽንያት እቲ ዘይደልይኦ ሓዳር ኣብ ጸቕጢ ዝነብራ ዘለዋ ውሑዳት ኣይኮነን። እግዚኣብሔር ኣምላክ ቅሳነቱ እግዚኣብሔር ይዓድለና። ስለዚ እቲ መሰረታዊ ነገር እንመሃሮ ዘለና ካብቲ መሰረቱ እዩ፣ ካብቲ መሰረቱ። ስለዚ ካብ መሰረቱ እንተ ደኣ ኮይኑ ድማ መሰረቱ እንታይ ክኸውን ዘለዎ እንተተባህለ ንምድግጋፍ ክኸውን ኣለዎ። ኣብ ምንታይ ኢና ክንደጋገፍ? ኣብ ኩሉ፣ ኣብ ስጋዊ ህይወትና ይኹን ኣብ መንፈሳዊ ህይወትካ እትድግፈካ እንተ ደኣ ኮይና፣ እትድግፈካ ማለት ድማ ንሳ ጥራይ ዘይኮነት ንስኻ እውን ጎደላኣ ክትድግፍ፣ ንሳ ድማ ክትድግፈካ ምዃና ነዚ ኣስተውዒልካ ትመጽእ እንተ ደኣ ኮይንካ ኣብ ኩሉ ህይወትካ ዕዉት ትኸውን። ካብዚ ወጻኢ እንተ ደኣ ኮይኑ እቲ ኣመሰራርታ ናይ ሓዳር ግን ካብዚ ዝተፈለየ ይኸውን። ስለዚ ነዚ ድማ ብድሕሪኡ ዝመጽእ ድማ ድሕሪ እዚ ኣብ ሓደ ምእታውካ ወይ ቃል ኪዳን ምግባርካ እቲ መሰረታዊ ነገር ክፍለጥ ዘለዎ ኣብ ትርጉም ቃል ኪዳን ኣብ ትምህርቲ ቃል ኪዳን ድማ ጸቕጢ ኣእምሮ ካበይ ዝመጽእ ድሕሪ እዚ ድማ እንተተባህለ ድማ ግቡእነትካ ሰኣን ምፍላጥ። ሰብ ኣብዛ ዓለም እዚ ገግቡኡ እንተዝገብር ነይሩ እኮ እዚ ኩሉ ባእስን ዕግርግርን እዚ ኩሉ ሎሚ ምስዚኣ ክነብር ኣይደልን እየ ንሳ ድማ ምስኡ ክነብር ኣይደልን እየ ዘብለና ዘሎ እኮ ከካብ ግቡእና ምስ ወጻና እዩ። ነፍሲ ወከፍና ግቡእና ምግባር እንተንጅምር ኔርና፣ ገግቡእናን ሰስራሕናን እንተንፈልጥ ኔርና፣ ኣብ መወዳእታ ኣብ ህይወትና ኣብ ሓዳርና ድማ ዕዉታት ክንከውን ምኸኣልና ኔርና። እንተዘይኮይኑ ግን እቲ ሰብኣይ እዚ ትገብረለይና ጥራይ ኢልካ ናብኣ ምውጥዋጥ፣ ንሳ ድማ እዝን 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 ተጸሚመዮ ክገብረለይ ስለ ዘይከኣለ ምባል እንተተጀሚሩ ግን ሓዳር ክቐውም ኣይክእልን እዩ። ስለዚ ኣብ ባእስን ኣብ ቅትለትን ኣብ ዘየድሊ ነገራትን ዘብጽሕ ዘሎ ድማ ነዚ እዩ። ስለዚ ክቡራን ህዝበ እግዚኣብሔር፣ ክቡራን ቤተሰብ ናይ እግዚኣብሔር፣ እናስተውዓልናዮ ክንከይድ ዝግብኣና ገግቡእና እንተ ንገብር ኔርና፣ ኣብ ሓደ ኣብ ዓለም ዘሎ ቅልውላውን ባእስን ኣብ ሓዳር ምጎደለ ነይሩ እዩ እቲ ትምህርትና ዘሎ። እሞ እንታይ እዩ ግቡእናኸ? ከምዚ ሰብኣይን ሰበይትን ምንባር ዒቕ ኢልዎም ብሓደ ኣዝዮም ድማ ተጻሊኦም ኣብ መወዳእታ ናብ ሓደ ዘፋትሕ ሰብኣይ ከይዶም፣ ኣነ ምስዚኣ ክነብር ኣይክእልንየ፣ ንሱ ድማ ምስኣ ክነብር ኣይክእልንየ፣ ስለዚ ብኹሉ መንገዲ ተጸሚምና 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 ምዃን ስለ ዝኣበየና ኣፋትሑና ኢሎም ናብ ሓደ ኣብቲ ዘመን እቲ ዝነበረ ብዓቢ ሽማግለ ኣቦ ዝፋትሓሉ ዝነበረ ዘመን እዩ። ናብኡ ተተሓሒዞም ከይዶም ይብል። ስለዚ እቲ ኣቦ ድማ ንክልቲኦም ሰሚዕዎም፣ ብድሕሪኡ እቲ ዘፋትሖም ዘሎ ነገር ማምዩን እቲ ዘፋትሖም ዘሎ ነገር ኣጽኒዑ ድማ፣ እምበኣር እዞም ደቀይ ንኸባቢ 3 ወርሒ ተመለሱ፣ ምኽንያቱ ሰብ በዚሑ ስለ ዘሎ፣ ቅድሜኹም ድማ ስለ ዘለውኒ፣ ድሕሪ 3 ወርሒ ምጹኒ እሞ ኩሉ ወረቐት ኣዳልየልኩም ሽዑ ተፈራሪምኩም ትፈላለዩ ኢልዎም ይብል። 3 ወርሒ ኢልዎም ንሶም ክወጹ ከለዉ እቲ ኣቦ ነቲ ሰብኣይ ሓንሳብ ተመለሰኒ ኢሉ ንበይኑ ገይሩ፣ እምበኣር ምስ ሰበይትኻ 3 ወርሒ ጥራይ ኢኻ ክትነብር። ስለዚ 3 ወርሒ ድማ ከምዚ ገይራ ተማርረካ ስለ ዝጸንሐት ክሳብ ሕጂ፣ እዘን 3 ወርሒ እዚአን ግን ተዘካሪ ግዜ ክትሕልፍ፣ ጽባሕ ንግሆ ድማ ምስ ፈታሕካያ ብጽቡቕ መታን ገይራ እናዘከረትካ ክትነብር፣ እንታይ ገደሸካ ነዘን 3 ወርሒ ጸጽቡቑ እናገበርካ መፋነዊ ዘይትገብረላ ኢልዎ ይብል። ስለዚ ዋእ 3 ወርሒ ደኣ እንታይ ኮይነን? ካልእ እኳ ተጻዊረያ ጸኒሐ፣ ሕጂ ነዘን 3 ወርሒ ድማ ጸገም የለን፣ ዝደለየቶ ክገብረላ እየ ብምባል ተተሓሒዞም ናብ ገዝኦም ይኸዱ። ኣብ ገዛ ምስ ከዱ ድማ ካብታ መዓልቲ እቲኣ ጀሚሩ ንሰበይቱ ኡፍ ኡፍ ክብለላ ጀሚሩ ይብል። ንግሆ ተሲኡ ገዛ የላዕለላ፣ ቁርሲ የዳልወላ፣ ስራሕ ከይዱ ይወፍር፣ ገንዘብ ክንድዚ ከይበለቶ ከላ እናሃበ ከሐጉሳ ጀሚሩ። ሰበይቲ ድማ ነዚ ምስ ረኣየት፣ እዋእ ሰብኣየይ እኳ እዚ እንተገበረለይ ኣነስ ዒብ ገይረ ጸጽቡቑ ዘይገብረሉ እናበለት ንሳ እውን ካብቲ ናቱ ብዝሓለፈ ጸጽቡቑ ክትገብር ጀሚራ። ንሱ ጽቡቕ ንሳ ጽቡቕ እናገበሩ ድማ እቲ ሓዳር እናመቀረ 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 ከይዱ። 3 ወርሒ ድማ በዚ መንገዲ እዚ ተረሲዑ። ኣብ መወዳእታ ናብቲ ዘፋትሕ ዝነበረ ሰብኣይ ምኻድ ረሲዖሞ፣ እቲ ሰብኣይ ግን ባዕሉ ዘኪሩ ቴሌፎን ደዊሉ፣ ክሶ ዲኹም? እወ። እሞ ናይ ፍትሕ መዓልትኹም ኣኺሉ ስለ ዘሎ፣ ወረቐት ድማ ኣዳልየልኩም ስለ ዘለኹ ክትፈራረሙ ናባይ ምጹ ኢልዎም። ናይ ምንታይ ፍትሕ? ዋ፣ ቅድሚ 3 ወርሒ ዶ ከምዚ ኢልኩም መጺኹም ኣይነበርኩምን? ኣይ፣ ቅድሚ 3 ወርሒ መጺና ኔርና ንኸውን፣ ሕጂ ግን ሓዳርና መቂርና ስለ ዘሎ ኣይንፋታሕን ኢሎሞ ይበሃል። ብመሰረቱ እውን እዚ ሰብኣይ ክሰዶም ከሎ ክፋትሑ ስለ ዝደለዩ ዘይኮነ፣ በዚ መንገዲ እዚ ገግብኦም እንተ ደኣ ገይሮም ጽባሕ ንግሆ ሓዳሮም ከም ዝምለስ ክነግሮም፣ ከረድኦም፣ ክምህሮም ስለ ዝደለየ እዩ ነይሩ። ስለዚ ግቡእ ዝገበረ ሰብ ኣብዚ ዓለም እዚ ሕጉስ እዩ። ስለዚ ሰብኣይ ንሰበይቱ ግቡኣ እንተገይርላ፣ ሰበይቲ ግቡኡ ዘይትገብረሉ ምኽንያት የብላን ማለት እዩ። ብሓፈሻ እዛ 3 ወርሒ ከም ዝመቀረቶም ሰብ ኣብ ህይወቱ ክንደይ ዓመት ገይሩ ዝምዘን ብምንታይ እንተተባህለ፣ በቲ ዝገጸሮ ዓመታት ኣይኮነን። እንታይ ደኣ እቲ ኣብ ሓዳሩ ብሰላም ብፍቕሪ ዝመላለስ ሰብ፣ ብፍቕሪ ብሰላም ዝመላለስ ሰብ፣ እታ 3 ዓመት ኣብ ሓዳር ዘለዋ ግዜ 3 ዓመት ዝገበረ ኮይኑ እውን ኣይስምዖን እዩ። ኩሉ ግዜ ሓድሽ ኮይኑ እቲ ሓዳሩ ይስምዖ እሞ፣ እቲ ቁጽሪ እዩ ዝቑጸር እምበር፣ ንዕኡስ ኩሉ ግዜ ሓድሽ ኮይኑ እዩ። ዓመት ዝገበረ ኮይኑ እውን ኣይስምዖን እዩ። ኣብ ባእስን ኣብ ዕግርግርን ጸቕጢ ዘለዎ ሓዳርን ግን፣ እዚ 3 ዓመት፣ 30 ዓመት ኮይኑ፣ 300 ዓመት ኮይኑ እውን እንተተባህለ ምግናን ኣይኮነን። በዚ ምኽንያት እዚ ድማ መዓልታዊ እዛ መዓልቲ እዚኣ ዓመት ኮይና እናተሰማዓቶ ብሸቑረራን ብጸቕጥን ይሓልፍ። ስለዚ ክቡራን ህዝበ እግዚኣብሔር፣ ግቡኡ ዘማልእ፣ ግቡኣ እተማልእ፣ ብሰላማዊ ህይወት ዝመላለሱ፣ ብስምምዕ ዝመላለሱ ሰባት ህይወቶምን ሓዳሮምን ኩሉ ግዜ እናተሓደሰ ክኸይድ ከሎ፣ እቶም ኣብዚ ዓለም እዚ ጸቕጢ ኣእምሮ ዘለዎም፣ ኣብ ዕግርግርን ኣብ ባእስን ዘለዉ ሰባት ግን ሓንቲ ዓመት እኳ 100 ዓመት ኮይና ትስምዖም። ምስዚ ጠቕላላ ምንባር ኣይከኣለንን ኢሎም ድማ ኣብ መደምደምታ ይበጽሑ። እሞ እዚ እንተ ደኣ ኮይኑ፣ ግቡእኺ እንታይ እዩ? ግቡእኻኸ እንታይ እዩ? ግቡእና እንታይ እዩ? ክቡራን ህዝበ እግዚኣብሔር፣ ብርሃን ዓለም ቅዱስ ጳውሎስ ኣብ ምዕራፍ 5 ኤፌሶን ከምዚ ብምባል ይምዕደና። ግቡእነት ሰብኣይን ሰበይትን ክምዕደና ከሎ፣ ወኣንስትኒ ይትኣዘዛ ለኣምታቲሆን ይብል። ኣንስቲ ድማ ንሰብኡተን ይተኣዘዝኦም፣ ይገዝኦኦም ይብል። ንጎይታ እዚ ኸኣ ከመይ ገይረን እየን ክግዝኣን ክእዘዛን እንተተባህለ ድማ፣ ክርስቶስ ንቤተ ክርስቲያን ጎይቶኣን ገዛኢኣን ከም ዝኾነ እሞ፣ እታ ቤተ ክርስቲያን ድማ ንክርስቶስ ከም እትእዘዞን ከም እትግዝኦን፣ ሰበይቲ ድማ ንሰብኣያ ልክዕ ከምኡ ገይራ ትተኣዘዞ፣ ትገዝኣዮ ብምባል መጽሓፍ ቅዱስ ገሊጽዎ ኣሎ። እዚ ኸኣ እደውኒ ያፍቅሩ ኣንስቲያሆሙ፣ ሰብኡት ድማ ነንስቶም የፍቅሩ ኢሉ። ከመይ ገይሮም የፍቅርወን እንተተባህለ ድማ፣ ከምቲ ክርስቶስ ንቤተ ክርስቲያን ገዛእ ሰብነቱ ንሕማም፣ ንመከራ፣ ኣብ መስቀል ንሙማት ኣሕሊፉ ክሳዕ ምሃብ ክሳብ ክንድዚ ንቤተ ክርስቲያኑ ዘፍቀራ፣ ሰብኡት ድማ ነንስቶም ከምዚ ገይሮም የፍቅርወን ብምባል መጽሓፍ ቅዱስ ይገልጽወን። እዚ ድማ እቲ ምፍቃር ድማ ከመይ እዩ ኢሉ ክገልጽ ከሎ ቅዱስ መጽሓፍ ከምዚ ብምባል ድማ ቀጺሉ ይምዕደና። እዚ ከመይ ገይሩ እቲ ምፍቃር ድማ ከመይ እዩ ክገልጽ ከሎ ድማ፣ ከምኡ ኸኣ ኣቱም ሰብኡት ነተን ኣንስትኹም ከም ገዛእ ሰብነትኩም ጌርኩም ኣፍቅርወን ይብል። እቲ ንሰበይቱ ዘፍቅር ንገዛእ ርእሱ እዩ ዘፍቅር ኢሉ ቅዱስ መጽሓፍ። ስለዚ እቲ ናይ መሰረታዊ ነገር ግቡእና እንታይ እዩ እንተተባሃለ፣ ሰበይቲ ንሰብኣያ ክትግዝኦ ክትእዘዞ ኣለዋ ይብል መጽሓፍ ቅዱስ። ሰብኣይ ድማ ንሰበይቱ ልክዕ ከምቲ ክርስቶስ በጃ ክሳዕ ምሃብ ዘፍቀራ፣ በጃ ሰብነቱ ኣሕሊፉ ክሳዕ ምሃብ ክሳብ ክንድዚ ገይሩ የፍቅራ ይብል። ስለዚ ብዙሕ ግዜ ዝመሃር ስለ ዝኾነ እዚ ትምህርቲ እዚ፣ ክቡራን ምእመናን ቤተሰብ ናይ እግዚኣብሔር ይገዛኣ ይተኣዘዛ ንሰብኡተን ስለ ዝተባሃለ፣ ኣብዛ ዓለም እዚ ነብሰ ምትሓት ወይ ድማ መዓረ ኣይኮንኩን ድየ ናብ ዝብል ኣተሓሳስባ ክንበጽሕ ክንኣቱ ኣይግባኣናን እዩ። ምኽንያቱ መሰረታዊ ነገር ክንሓስቦ፣ ክንእዘዞ ወይ ከዓ ክንርድኦ ዝግባኣና ነገር ልዕሊ መጽሓፍ ቅዱስ ንዓኺ ዝሓልየልኪ፣ ልዕሊ መጽሓፍ ቅዱስ ድማ ናትኪ ተጣባቂ ከም ዘየለ፣ ካልኦት ተጠበቕቲ መሰላት ኢና፣ ተጣበቕቲ ደቂ ኣንስትዮ ኢና እናበላ ከየታልላኺ መጽሓፍ ቅዱስ ይምዕደና ኣሎ። መጽሓፍ ቅዱስ ተኣዘዚ፣ ተገዝኢ ንሰብኣይኪ ክብለና ከሎ ከመይ ጌርና ኢና ክንእዘዝ ክንግዛእ እንተ ዝተባሃለ፣ ከምቲ ቤተ ክርስቲያን ንክርስቶስ እትእዘዞን እትግዝኦን ናይ ፍቕሪ ናይ ክብሪ ጌርክን ብኸምዚ መንገዲ እዚ ደስ እንዳበለክን ማለት እዩ። ቤተ ክርስቲያን እኮ ንእግዚኣብሔር ክትእዘዞ ክትግዝኦ ከላ ደስ እናበላ እምበር ናይ ግዴታ ወይ ድማ ሕጂ ኸዓ ከምዚ ግበሩ ኢልና እናተባሃለ ኣይኮነን። ስለዚ ንስኽን ድማ ናይ ክብሪ ናይ ፍቕሪ ብኸምዚ መንገዲ እዚ እንተተገዛእኽን እንተኽበርክንኦም ዝጎድለክን ነገር የለን። ስለዚ ካብ መጽሓፍ ቅዱስ ንላዕሊ ድማ ንዓኽን ተጣባቂ መሰል ዝበሃል የብልክንን። ነቲ ናትክን መዓርነት፣ ነቲ ናትክን ክብሪ፣ እቲ ልዕሊ ኩሉ ዝጣበቐልክን መጽሓፍ ቅዱስን እግዚኣብሔር ምዃኑ ምስትውዓል ድማ ልቦና ምዃኑ ክነዘኻኽር ንደሊ። ኣብ ርእሲ እዚ ድማ ሰብኡት ድማ እንታይ እዮም ተኣዚዞም እንተተባሃለ ድማ ንንስትኹም ኣፍቅርወን ዝብል እዩ። ኣብ ፍቕሪ ኩሉ ኣሎ ምእዛዝ ኣሎ። ኣብ ፍቕሪ ኩሉ ኣሎ ምግዛእ ኣሎ። ኣብ ፍቕሪ ኩሉ ኣሎ በጃ ሰብነትካ ምሕላፍ ኣሎ። ስለዚ ኣንትና ኣንስቲ ክነስተውዕሎ ዝግባኣና ነገር ልዕሊ እቲ ስኽን ዝተኣዘዝክንኦ እኳ ሰብኣይክን ተኣዚዙ ከም ዘሎ ምስትውዓል የድሊ። እዚ እንተ ደኣ ጌርና፣ ክልቴና ዘዝግባኣና እንተ ደኣ ጌርና፣ እቲ ሓዳር እንታይ ይጎድሎ? ኣብዚ ዓለም እዚ እቲ ኩሉ ዘባእሰና ዘዕገርግረና ዘሎ መንፈስ በዚ ግቡእና ምግባር ምተፈወሰልና ነይሩ ማለት እዩ። ስለዚ ክቡራን ህዝበ እግዚኣብሔር፣ ክቡራን ስድራ ቤት ናይ ኣምላኽ፣ ካብዚ እግዚኣብሔር ኣምላኽ ዝኣዘዘና ነገር ምስ ወፃና እዩ ኣብዚ ዓለም እዚ ኩሉ ነገር እናጽላኣና ዝኸይድ ዘሎ። ክሳብ ቤተ ክርስቲያን እኮ ፍትሕ ክተፍቅድ ነይርዋ እናተባሃለ ምዝራብ ዘብጽሓና ዘሎ እንታይ እዩ እንተተባሃለ፣ ግቡእና ምግባር ስለ ዝሰኣንና እዩ። ኣብዚ ዓለም እዚ እዚ ኩሉ ንሓድሕዶም ሰብኣይን ሰበይትን ተቃቲሎም፣ በዚ ንሰበይቱ ቀቲልዋ፣ በዚ ድማ ከምዚ ገይሩ፣ ሰበይቲ ድማ ንሰብኣያ ከምዚ ስትያ ቀቲላቶ ዝስማዕ ዘሎ እኮ ካብ ምንታይ እንተተባሃለ፣ ግቡእና ክንገብር ካብ ዘይምድላይ እምበር ኣብዚ ዓለም እዚ ግቡእኻ እናገበርካ ዘጋጥም ባእስን ዕግርግርን ከም ዘይኮነ ምስትውዓል የድሊ። ስለዚ ቤተ ክርስቲያን ድማ ግቡእኹም ግበሩ፣ ተፋቀሩ፣ ተጸዋወሩ እምበር ኣብዚ ዓለም እዚ ተባኣሱ ዝብል ስብከት ናይ ቤተ ክርስቲያን ከም ዘየለ ድማ ንእግሪ መንገድና ክነስተውዕሎ ይግባኣና። ስለዚ እዚ ኸዓ መጽሓፍ ቅዱስ ከዓ ባህርና ኣጽኒዑ እዩ እዚ ነገራት እዚ ኣዚዝና ዘሎ። ሰበይቲ እንታይ እያ ትደሊ? ኣብ ዝኾነ ይኹን ሎሚ ከም መራሕቲ ናይ ቤተ ክርስቲያን ኣብ ዕርቂ ዘጋጥመና ነገር እንታይ እንተተባሃለ፣ እታ መጀመርታ እንታይ እዩ ዘባእሰኩም ዘሎ ዝብል ሕቶ እንተ ደኣ ሓቲትካ፣ ጓል ኣንስተይቲ እታ ቀዳመይቲ ትምልሳ ነገር እንታይ እያ እንተተባሃለ፣ ፈጺሙ ንዓይ ኣይግደሰለይን እዩ፣ ኣየፍቅረንን እዩ ዝብል ክርክር እያ ተምጽእ ማለት እዩ። ኣየፍቅረንን እዩ፣ ኣይግደሰለይን እዩ፣ ዘፍቅረኒ እንተዝኸውን ነይሩ ምሳይ ዳኹሶ ክበጽሕ ኣይደልን እዩ፣ ምሳይ ኮይኑ ከምዚ ክገብር ኣይደልን እዩ። ስለዚ እታ መወዳእታ ጓል ኣንስተይቲ ተቐርባ ናይ ምኽንያት ናይ ባእሲኣ እንታይ እያ እንተተባሃለ፣ ኣየፍቅረንን እዩ፣ ኣይግደሰለይን እዩ ዝብል ሓሳባት እዩ። ሰብኣይ ድማ ኣብ ዕርቂ እቲ ናይ መጀመርታ ዘልዕሎ ነገር እንታይ እንተተባሃለ ድማ፣ ፈጺማ ከም ሰብኣይ ኣይትቆጽረንን ኣይትእዘዘንን እያ ዝብል ሓሳባት እዩ። ፍጹም ከም ሰብኣይ ኣይትቆጽረንን እያ ዝብል እዩ። ስለዚ ብባህሪኡ ሰብኣይ እንታይ እዩ ዝደሊ እንተተባሃለ፣ ክኸብር፣ እትእዘዞ ሰበይቲ ክረክብ፣ እትግዝኦ ሰበይቲ፣ እትድግፎ ሰበይቲ ክህልዎ ይደሊ። ሰበይቲ ድማ ዘፍቅራ፣ ዝከናኸና፣ ብዛዕባኣ ጥራይ ዝሓስብ ሰብኣይ ትደሊ። ስለዚ እቲ ባህርያትና እዚ ስለ ዝኾነ እዩ። እቲ ባህርያትና እዚ ስለ ዝኾነ እዩ። መጽሓፍ ቅዱስ ድማ በቲ ባህርያትና ዝእዝዘና ዘሎ። ሰበይቲ ኩሉ ግዜ እንታይ ትደሊ እንተተባሃለ፣ ሰበይቲ ኩሉ ግዜ ዝግደሰላ፣ ዘፍቅራ፣ የፍቅረኒ ኢላ እንተሓሲታ ካልእ ኩሉ ጎዲልዋ ክትነብር ትኽእል እያ። ሰብኣይ ድማ ትእዘዘኒ እያ፣ ኣብ ትሕተያ ኢሉ እንተ ደኣ ሓሲቡ ካልእ ኩሉ ክጾሮ ይኽእል እዩ። እዚ ስለ ዝኾነ እዩ ድማ ገግቡእና መጽሓፍ ቅዱስ እቲ ኣብዚ ዓለም እዚ ብሕጉስ ናብራ ከንብረና ዝኽእል ዝእዝዘና ዘሎ እሞ፣ እዚ ምግባር እንተንጀምር ነርና፣ ክቡራን ህዝበ እግዚኣብሔር፣ በዚ መንገዲ እዚ ምምልላስ እንተንጅምር ነርና፣ ኣብ ሓዳርና ቅኑዕን ኣዝዩ ደስ ዘብልን ህይወት ንኽንነብር ሓጋዚ እዩ ነይሩ እሞ፣ እግዚኣብሔር ኣምላኽና ምስትውዓሉ ይዓድለና። ስለዚ ምእመናን፣ ኣብዚ እናስተውዓልናዮ ክንከይድ ዝግባኣና ነገር ተወሳኺ፣ ሰብኣይ ንሰበይቱ የፍቅር ማለት ንገዛእ ርእሱ የፍቅር ከም ዘሎ ክንሓስቦ ይግባኣና። ምኽንያቱ መጽሓፍ ቅዱስ ደጊም ሓደ እምበር ክልተ ኣይኮኑን። ስለዚ ንሰበይቱ ምፍቃር ማለት ነደ ደቁ የፍቅር ከም ዘሎ፣ እታ ሰበይቲ ድማ ንሰብኣያ ትተኣዘዝ ተኽብር ክትበሃል ከላ ድማ ንኣካላ ትእዘዝን ትግዛእን ከም ዘላ እንተነስተውዕል ኔርና ኣብዚ ደረጃ እዚ ኣይምበጻሕናን ኔርና። ምኽንያቱ እቲ ንሰበይቱ ዘፍቅር ኢሉ ቅዱስ ጳውሎስ ንገዛእ ርእሱ እዩ ዘፍቅር። ከምቲ ክርስቶስ ንቤተ ክርስቲያኑ ዝከናኸና ሰብ ንገዛእ ሰብነቱ ይምግቦን ይከናኸኖን እምበር ገዛእ ሰብነቱ ዝጸልእ ሓደ እኳ የልቦን ኢሉ። ንሕና ኸኣ ኣካላት ሰብነት ክርስቶስ ኢና። ስለዚ ሰብኣይ ኣቦን ኣዲኡን ይሕደግ፣ ምስ ሰበይቱ ድማ ሓደ ይኸውን፣ ክልቲኦም ከኣ ሓደ ኣካል ይኾኑ። እዚ ምስጢር እዚ ዓቢ እዩ፣ ኣነ ግና ብክርስቶስን ብቤተ ክርስቲያንን እምስሎ ኣለኹ። ስለዚ ነፍሲ ወከፍኩም ንሰበይቱ ከም ነፍሱ ገይሩ የፍቅራ፣ ሰበይቲ እውን ንሰብኣያ ተኽብሮ። እዚ ቅዱስ ጳውሎስ ኣብ መልእኽቱ ኣብ ኤፌሶን ምዕራፍ 5 ካብ ፍቕዲ 21 ክሳዕ መፈጸምታ ገሊጽዎ ዘሎ ሓሳብ እዩ። ስለዚ ምእመናን ህዝበ እግዚኣብሔር ኣብዚ ሃይለ ቃል እዚ እናስተውዓልናዮ ክንከይድ ዝግብኣና ነገር እንታይ እዩ እንተተባሃለ፣ ንገዛእ ሰብነቱ ሰብ ይምግቦን ይከናኸኖን እምበር ዝጸልኦ የለን ኢሉ። ካብዘን ኣጻብዕትና ሓንቲ ኣጻብዕቲ እንተተሓምም ነይራ፣ ነዛ ኣጻብዕቲ እዚኣ እንታይ እሞ ትሽዓተ ኣለዋኒ፣ እዚኣ ቆሪጸ ክድርብያ ዝብል ሰብ መቸም የብልናን። እንታይ ደኣ ነዛ ኣጻብዕቲ እዚኣ ተበላሻ ዘላ ሰብ ተኸናኺኑ ክሕውያ ላዕልን ታሕትን ይብል እምበር። ስለዚ ክቡራን ህዝበ እግዚኣብሔር፣ ንሕና ድማ ሰበይትና ኣብዛ ዓለም እዚ፣ ኣካልና ኣብዛ ዓለም እዚ እንተ ደኣ ብዘይከውን ኣነባብራ ትነብር ኣላ ኢልና ሓሲብና፣ ኣብዛ ዓለም እዚ ድማ ሓሚማ ሰኒፋ ኢልና ንሓስብ ኣለና ኮይንና፣ ነታ ኣካልና ዝኾነት ሰበይቲ ክነሕውያ ላዕልን ታሕትን ክንብል ይግብኣና እምበር፣ እንታይ እሞ ካብ ሕጂ ንንዮ እኹል ገንዘብ ኣለኒ፣ እኹል ደሞዝ ኣለኒ፣ ወሊደ እየ እናበልካ ንሰበይትኻ፣ ሰበይቲ ድማ ንሰብኣያ ካብ ሕጂ ንንዮ እንቋዕ ክንድዚ ወለድኩ እምበር ነዚኦም ምዃን ኣይስእን እየ እናበልካ ንሰብኣይካ ፈቲሕካ ዝንበሮ ናብራ ኣይኮነን። እንታይ ኢና ንመሃር ዘለና? ሓንቲ ካብዘን ኣጻብዕትና እንተ ደኣ ሓሚምና፣ ነዛ ኣጻብዕቲ እዚኣ ላዕልን ታሕትን ኢልና ነሕውያ እምበር፣ እንታይ እሞ ትሽዓተ ኣለኒ ኢልና ንድርብያ፣ ቆሪጽና ንድርብያ ኣይኮነን። ስለዚ ክቡራን ህዝበ እግዚኣብሔር፣ ኣብዚ ዘለናዮ ዘመን ጸጊሙ ዘሎ እንታይ እንተተባህለ፣ እንታይ እሞ ንሱ ኸይዱ ዝጎድለኒ ነገር የብለይን፣ ንሳ ጎዲላ ካልእ ከምኣ 10 ከምጽእ ዝጽግመኒ የለን እናተባህለ ብዕሽነት እናፈከርና፣ ነውሮም ክብረቶም ከም ዝተባህሉ መጽሓፍ ቅዱስ ነውርና ክብረትና ኮይኑ ንመላለስ ዘለና ውሑዳት ኣይኮናን እሞ፣ እግዚኣብሔር ኣምላኽ ምስትውዓሉ ይዓድለና። ንሕና ንዐአን እናፍቀርና፣ ንሳተን ድማ ንዓና እናኽበራ፣ ሕጉስ ዝኾነ ህይወት ክንነብር መድኃኔ ዓለም ኢየሱስ ክርስቶስ ሰላሙን ቅሳነቱን ይልኣኸልና። ስለዚ ኣብዚ ናይ ቅዱስ ጳውሎስ፣ እዚ ዓቢ ምስጢር ኢሉ፣ ኣነ ድማ ብክርስቶስን ብቤተ ክርስቲያንን ይምስሎ ኣለኹ ኢሉ፣ ብምስጢረ ተዋህዶ ቅዱስ ጳውሎስ መሲሉ እውን ገሊጽልና ኣሎ። እዚ ማለት ከኣ ከምቲ ክርስቶስ ክንብል ከለና ብተዋህዶ ክርስቶስ ሰብ ኮይኑ ንብል፣ ኣብ መንጎ መለኮትን ኣብ መንጎ ስግኡን ምፍልላይ ከም ዘየለ፣ ኣብ መንጎ ሰብኣይን ሰበይትን ድማ ድሕሪ ቃል ኪዳን ምፍልላይ ከም ዘየለ ትምህርቲ ቤተ ክርስቲያንና ስለ ዝኾነ፣ እግዚኣብሔር እንታይ ኢሉ? ብነቢይ እግዚኣብሔር ሚልክያስ ምዕራፍ 2 ክምዕደና ከሎ፣ ኣነ እግዚኣብሔር ፍትሕ እጸልእ ኣለኹ ኢሉ። ፍትሕ እጸልእ ኣለኹ። ስለምንታይ እንተተባህለ ድማ፣ እዞም ህዝቢ እዚኦም ንምንታይ እዩ እግዚኣብሔር ኣምላኽ ንጾምና፣ ንጸሎትና፣ ንመስዋእትና ካብ ኢድና ዘይቅበሎ ዘሎ ኢሎም ሓተቱ እሞ ኢሉ። ኣነ ድማ ከምዚ ኢለ መለስኩሎም ይብል ነቢይ እግዚኣብሔር ሚልክያስ። እግዚኣብሔር ድማ ከምዚ ኢልካ መልሰሎም ኢሉኒ ኢሉ። እግዚኣብሔር ንመስዋእትኹም፣ ንጸሎትኩም ዘይቅበሎ ዘሎ፣ ብሓፈሻ ድማ ነዚ ኩሉ ነገር ዘይቅበለልኩም ዘሎ እንታይ ኢልዎም? ምኽንያቱ ኢልዎም፣ ምኽንያቱ ነተን ብንእስነትኩም ከለኹም ዝተመርዓኹመን ኣንስትኹም ስለ ዝፈታሕኩመን ኢሉ። ኣነ እግዚኣብሔር ኣምላኽ ንፍትሕ ዘበለ ይጸልኦ ኣለኹ ኢሉ። ስለዚ እግዚኣብሔር ኣምላኽ ኣብዛ ዓለም እዚ ፍትሕ ዝበሃል ዝጸልእ ፈጣሪ፣ ፍትሕ ዝበሃል ዝጸልእ ኣምላኽ እዩ ዘለና። እሞኸ ፍትሕ እንታይ እዩ ዘምጽእ? ኣብዛ ዓለም እዚ ዕግርግር እንታይ እዩ ዘምጽእ እንተተባህለ ድማ፣ ዝጸለኻዮ ጸሎት ከም ዘይዓርግ፣ መስዋእትና እግዚኣብሔር ከም ዘይቅበሎ፣ ኣብዛ ዓለም እዚ ለሚንናን ጸሊናን ሕጉስ ዝኾነ ናብራ ከም ዘይንነብር ዝገብረና ዘሎ ፍትሕ ስለ ዝበዝሕ ዘሎ ምዃኑ ነቢይ እግዚኣብሔር ሚልክያስ ገሊጽዎ ኣሎ። ስለዚ ጠንቂ ናይቲ ፍትሕ ከ እንታይ እዩ ዝኸውን ዘሎ እንተተባህለ ድማ፣ ከምዚ ዝተባህልናዮ መሰረቱ እቲ ንብሎ ዝጸናሕና እቲ ኣመራርጻ ቅኑዕ ኣመራርጻ ስለ ዘይከውን ዘሎ፣ ብድሕሪኡ ድማ ግቡእነትና ጌርና ክንነብር ስለ ዘይከኣልና እዩ። ብድሕሪ እዚ ከምቲ መጽሓፍ ቅዱስ ገሊጽዎ ዘሎ ድማ፣ ሰብኣይ ኣቦን ኣዲኦን ይሕደግ፣ ምስ ሰበይቱ ድማ ይወሃሃድ። ሰበይቲ ድማ ኣቦኣን ኣደኣን ሓዲጋ ምስ ሰብኣያ ሓደ ክትከውን ይግባእ። ሎሚ እዚ ኩሉ ዕግርግርን ባእስን እንታይ እዩ እቲ መሰረቱ እንተተባህለ፣ ሰበይቲ ናይ ስድራ ቤታ ነገር እናሰምዐት ወይ ድማ ንሳቶም ጣልቃ እናኣተዉ፣ ንሱ ድማ ምስ ስድራ ቤቱ እናተማኸረ ጣልቃ እናኣተውዎ ስድራ ቤት፣ በዚ ድማ ኣነ ምስ ሰብኣየይ ድየ ተመርዕየ ወይስ ምስ ስድራ ቤቱ እናተባሃለ፣ እቲ ሰብኣይ ድማ ምስ ስድራ ቤታ ድየ ተመርዕየ ወይስ ምስኣ ብርእሱ ዝበሃል ኣይምርሑን እዮም እናተባሃለ ጠንቂ ናይ ፍትሕን ናይ ዕግርግርን ይኸውን ኣሎ እሞ፣ ምስ ስድራ ናይ ሰብኣይኪ ወይ ድማ ምስ ስድራ ናይ ሰበይትኻ እቲ ህይወት ከመይ ክኸውን ኣለዎ፣ በዚ መንገዲ እዚ ድማ ከመይ ኢና ክንፈትሖ ዝግብኣና ዝብል ኣብ ዝመጽእ ዘሎ ትምህርትና ቅዱስ እግዚኣብሔር ክምህረና እዩ። ዝሰማዕናዮ ዝተምሃርናዮ ኣብ ልብና የሕድረልና። መድኃኔ ዓለም ኢየሱስ ክርስቶስ ስለ ቃላቱ ዝኸበረን ዝተመስገነን ይኹን። ኣብ ሓዳሮም ብጸቕጥን ኣእምሮ ብምጭናቕ ዝመላለሱ ዘለዉ ሰባት እግዚኣብሔር ኣምላኽ ሰላምን ቅሳነትን ይኣውጀሎም። ኣብ ዕግርግር ኣብ ቤት ፍርዲ በጺሑ ዘሎ ጉዳይ እግዚኣብሔር ኣምላኽ ሕሹኽ ኢሉ ምስትውዓሉ ዓዲሉ ናብ ሰላም ናብ መንገዲ የማን ይምለሶም። እግዚኣብሔር ኣምላኽና ንሙሉእ ዓለም ሰላምን ቅሳነትን ይኣውጀልና። ስብሐት ለእግዚአብሔር ልዑል ወለወላዲቱ ማርያም ድንግል ወለመስቀሉ ክቡር ወኃያል። ዝሰማዕናዮ ኣብ ልብና የሕድረልና። ኣሜን።